ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 13 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስን ወራሲ ዓራት ስዑድያ ኣሚር መሓመድ ቢን ሳልማንን ኣብ ምድንፋዕ ክልተኣዊ ዝምድና ዘትዮም። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሞያኦም ውፉይ ኣበርክቶ ክገብሩ ድሉዋት ምህላዎም ኣረጋጊጾም። ኣብ ከተማ ከረን ኣብ ምርግጋጽ መሰላት ቆልዑን ምውጋድ ሃሳይ ልምድታትን ዘተ ተኻይዱ። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወተሃደራዊ ስርሒት ኣበጊሱ። ብጉዳይ ሽበራውያን ኣብ ዞባ ሳሕል ዝጋዋሕ ዘሎ መግለጺታት ናይ ጸለመ ዘመተ ምዕራብ ምዃኑ ተሓቢሩ። ኣሜሪካን ሩስያን ኣብ ሶርያ ንዝንቀሳቐሱ ተቐናቐንቲ ምልሻታት ከም ዝደብደባ በብወገነን ኣፍሊጠን። ፕሬዚደንት ኢሳያስ ኣፈወርቅን ዋራስ ዓራትን ቀዳማይ ሚኒስተርን ንግስነት ስዑዲ ዓረብ ኣሚር መሓመድ ቢን ሳልማንን ሎሚ 13 ሕዳር ኣብ ሰዓታት ምሸት ኣብ ሪያድ ርክብ ኣካይዶም። ኣብቲ ኣብ ቤተ መንግስቲ ኣል ያማማ ዝተኻየደ ርክብ፣ ፕሬዚደንት ኢሳያስን ኣሚር መሓመድ ቢን ሳልማንን ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ዝተፈላለየ መዳያት ተዘራሪቦም። ክልቲኦም መራሕቲ ወሲኾም፣ ብፍላይ ኣብ መዳያት ልምዓትን ንግድን ንዘሎ ዝምድናን ምትሕብባርን ኣብ መጻኢ ብዝበለጸ ንምድንፍዑ ንዘሎ ዕድላት ተመልኪቶም። ፕሬዚደንት ኢሳያስ፣ ስዑድያ ምስ ሃገራት ናይ ዞባ እትምስርቶ ናይ ምምልላእ ሽርክነት ኣገዳስነቱ ኣዝዩ ልዑል ከም ዝኾነ ገሊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት፣ ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕ፣ ብወገን ስዑድያ ድማ ሚኒስተር ጸዓት ኣሚር ዓብደልዓዚዝ ቢን ሳልማን ዝርከቦም ሚኒስተራትን ካልኦት ሰበ ስልጣንን ተረኺቦም ነይሮም። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሞይኦም ውፉይ ኣበርክቶ ክገብሩ ድልውነቶም ኣረጋጊጾም። ጋዜጠኛ ሳሙኤል ሃብተ ሚካኤል ኣዘራሪቦም ዘዳለዎ ጸብጻብ ኣሎ፣ ሰሚር ጀማል ከቕርቦ እዩ። ትምህርቲ 2022-2023 ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሞይኦም ውፉይ ኣበርክቶ ክገብሩ ድልዋት ምህላዎም ኣረጋጊጾም። እዞም ልዕሊ 50 ሚእታዊት ደቂ ኣንስትዮ ዝርከብኦም ተመረቕቲ፣ መመረቕታ መንጠር ባይታ ንዘበረኸ ትምህርትን ኣበርክቶን እምበር ጫፍ ፍልጠት ከም ዘይኮነ ከም ዝግንዘቡ ብምጥቃስ፣ ጎኒ ጎኒ እቲ ንህዝቦም ዝህብዎ ኣገልግሎት ነፍሶም ከማዕብሉን ተወሳኺ ፍልጠት ክቐስሙን ኣበርቲዖም ከም ዝሰርሑ ገሊጾም። ብሓፈሻዊ ክንክን ሕሙማን ዝተመረቓ ሳዕድያ መሓመድ ስራጅን ሻም ዮሴፍን፣ ከምኡውን ብህጹጽ ረድኤትን ጽኑዕ ክንክንን ዝተመረቐት ራሄል ኣርኣያ፣ ኩለንትናዊ ተሳትፎ ደቂ ኣንስትዮ ዝነኣድ ምንባሩ፣ ተረኺቡ ዘሎ ውጽኢት ድማ ንተወዳዳርነተን ዘጉልሕ ከም ዝኾነ ሓቢረን። እቲ ትምህርቲ ብክልሰ ሓሳብን ብግብርን ዝተሰነየ እዩ ነይሩ። ብጣዕሚ ድማ ጻዕቂ ነይርዎ እዩ። ነዚ ኣብዚ ደረጃ ንኽንበጽሕ ግን ሳላ ናይ መምሃራንና ጻዕሪ፣ ናይ ወለድና፣ ናይ መማህርትና፣ ናይ ብምልኦም ጻዕሪ ኸኣ ኣብዚ ደረጃ እዚ ክንበጽሕ ክኢልና። ትርጉም መመረቕታ ሕጂ ጥራይ ነቲ በዓል የሕሊፍካ ምኻድ ዘይኮነ፣ ብሕጂ ብዙሕ ዝጽበዮ ከም ዘለዎ ካባና ብምልኡ ህዝቢ እዩ ዝሕብረና ዘሎ ማለት እዩ። ብዙሕ ከነበርክት ከኣ ተስፋ እገብር። በዚ ተዛዚሙ ዘይኮነስ ገና ብሕጂ ካብዚ ንላዕሊ ንኽንቅጽል ዝተርፈና ብዙሕ ከም ዘሎ ከኣ የርእየና ማለት እዩ። ወላ ነቲ ዝሓለፈ ደኣ ጽዒርና ኣብዚ ንብጻሕ እምበር፣ ብሕጂ ብዙሕ ዝተርፈና ከም ዘሎ ከኣ ይሕብረና ማለት እዩ። ተሸላሚት ሜዳልያ ዶክተር ነርጀስ ጃብርን ጎብለል ብምዃን ዋንጫ ዝተሸለመ ፋርማሲስት ክብሮም ፍስሃን ድማ፣ ደገፍ ወለድን ማሕበረሰብ ኮሌጅን ኣብ ዓወቶም ርኡይ ኣበርክቶ ከም ዝነበሮ ብምጥቃስ፣ ሞይኦም ዘሰክሞም ሓላፍነት ብዝግባእ ንምትግባር ዘለዎም ቅሩብነት ኣረጋጊጾም። ብርቱዕ ጻዕሪ የድሊ፣ ብርቱዕ ተጻዋርነት የድሊ፣ ግዜ ይሓትት፣ ድኻም ኣለዎ። ነዚ ኩሉ ተበዲሁ ከኣ ተሰጊሩ። መመረቕታ እኮ ሓንቲ ደረጃ ጥራይ ኢለ ዝሓስባ። ምኽንያቱ ካብኡ እዚ መወዳእታ ኣይኮነን፣ መጀመርታ እዩ። ንሓድሽ መድረኽ፣ ንሓድሽ ህይወት፣ ተወፋይነትን ብዓቕልን ክሰርሓሉ ቅርብቲ እየ ዘለኹ። ጻዕሪ ዝሓትት ንውሕድ በለ ግዜ ማዕረ 5 ዓመት ማለት እዩ ኣብ ካምፓስ ተማሂርና ብዓወት ከኣ ዛዚምናያ ኣለና። ካብ ናይ ኣካዳሚክ ማለት እዩ፣ ኣብቲ ናይ ጻዕሪ ግዜ ክንብሎ ንኽእል ኢና። ሕጂ እውን ናብ ካልእ መንጠር ቦታ እውን ክብሎ እኽእል እየ። ማለት ኣብዚ ደው ንብል ማለት ኣይኮነን። ከምቲ ላይፍ ሎንግ ለርነርስ ክትኮኑ ኣለኩም ከም ዝበሉና ማለት እዩ። ከምኡ እንዳተማሃርና ክንነብረሉ ካልእ ዓይነት ዓውዲ ዝጽበየና ዘሎ ማለት እዩ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብዝተፈላለየ ዓውድታት ከምህሮም ዝጸንሐ 130 ደቂ ኣንስትዮ ዝርከብኦም 252 ተምሃሮ ብ11 ሕዳር ብዲግሪን ዲፕሎማን ከም ዘመረቐ ዝዝከር እዩ። ካብ ተመረቕቲ እቶም 32 ብሉጽ ውጽኢት ዘመዝገቡ እዮም። ተመረቕቲ 14 ብሓፈሻዊ ሕክምና፣ 11 ብስነ መድሃኒት፣ ሸሞንተ ብሕክምናዊ ምድንዛዝ፣ ሸውዓተ ብሞያ መወለዳን ሸውዓተ ብኣተኣላልያ ዓበይቲ ሕሙማት፣ ሽዱሽተ ብህጹጽ ረድኤትን ጽኑዕ ክንክንን፣ ኣርባዕተ ብክንክን ጥዕና ዓይኒ፣ ሓንቲ ድማ ብስነ ፍልጠት ላቦራቶሪ ብዲግሪ፣ ከምኡውን 131 ብሓፈሻዊ ክንክን ሕሙማት፣ 18 ብፋርማሲ፣ 13 ብራድዮሎጂ፣ 12 ብኣከባብያዊ ጥዕና፣ 11 ብላቦራቶሪ ሕክምና፣ ከምኡ እውን ትሽዓተ ብፍወሳ ሕክምና ስኒ ብዲፕሎማ እዮም ትምህርቶም ዛዚሞም። ብምውህሃድ ጨናፍር ዕዮን ማሕበራዊ ድሕነትን ጥዕናን ሃማደን ኣብ ዞባ ዓንሰባ ዝተሰላሰለ ንጥፈታት ምርግጋጽ መሰላት ቆልዑን ምውጋድ ሃሳዪ ልምድታትን ንምግምጋም ዝዓለመ ዘተ ብ9 ሕዳር ኣብ ከተማ ከረን ተኻይዱ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ መሓመድ ጃብር ኣብ ዘስምዖ ቃል፣ ኣብ ዞባ ዓንሰባ ኣብ ምውጋድ ክሽቦን መርዓ ትሕቲ ዕድመን ከምኡውን ኣብ ምጥባቕ መሰላት ቆልዑ ዝነኣድ ንጥፈታት ከም ተዓመ ብምጥቃስ፣ ኣርባዕተ ንኡስ ዞባታት ናጻ ካብ ክሽቦ ምእዋጀን መርኣያ ከም ዝኾነ ሓቢሩ። ንቕሓት ህዝቢ ብምብራኽ ዝተወጠኑ መደባት ንምዕዋት ንዝተራእየ ውህደት ናይ ኩሎም ኣካላት ዝምጎሰ ኣቶ መሓመድ፣ ኣብ መጻኢ ብዝሓየለ ውህደት ክስራሕ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎትን ኣቦ ወንበር ዞባዊ ኮሚቴ ውሁድ ንጥፈታትን ኮሎኔል ተስፋጽዮን ግርማይ ብወገኑ፣ ሳላ ዘይሕለል ጻዕሪ ዝምስገን ገስጋስ ይምዝገብ ከም ዘሎ ብምሕባር፣ ኣብ ምብራኽ ንቕሓት ዝካየድ ጎስጓሳት ቀጻሊ ምዃኑ ኣፍሊጡ። ኣብቲ ኣጋጣሚ ሳዕቤናት ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ከምኡውን ኣገዳስነት ምሕላው መሰላት ቆልዑ ዝምልከት መጽናዕታዊ ጽሑፋት ብክኢላታት ቀሪቡን ተዘትዩሉን። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዘስምዖ መዛዘሚ ቃል፣ ንኣገዳስነት ናይቲ ዝካየድ ዘሎ ጎስጓሳት ብምጥቃስ፣ ብተናጸል ዝዕመም ዕዮ ስለ ዘይኮነ ግዳ፣ ንትግባረ ዝውጠን መደባት ተሳትፎ ኩሉ ኣካል ክዓዝዝ ጸዊዑ። ኣብ ንኡስ ዞባ ድባርዋ ምምሕዳር ከባቢ ዓደብዛገ ዝተሰርሐት ቤት ትምህርቲ መባእታ ብ12 ሕዳር ተመሪቓ። እታ ብተበግሶ ኮም 770,000 ናቕፋ ወጻኢ ዝተገብረላ ሰለስተ ክፍልታት ዘለዋ ቤት ትምህርቲ ሰደቓታት ተማሊኡላ ኣገልግሎት ከም ዝጀመረት ዝሓበረ ኣመሓዳሪ እቲ ምምሕዳር ከባቢ፣ ኣብ ምዕዛዝ ተሳታፍነት ቆልዑ ኣብ መኣዲ ትምህርቲ ኣስተዋጽኦ ከም ትገብር ገሊጹ። ግዝያዊ ሓላፊ ትምህርቲ ኣብቲ ንኡስ ዞባ መምህር ዞሚ መንግስተኣብ ብወገኑ፣ ህዝቢ ንዓወት መስርሕ ምምሃርን ምስትምሃርን ንዝገብሮ ዘሎ ገንዘባውን ካልእን ደገፍ ብምምጓስ ብዝለዓለ ክቕጽል ተላብዩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ተወለድቲ ዓደብዛገ ገንዘቦምን ጉልበቶምን ኣወሃሂዶም ንዝወሰድዎ ተበግሶ ድሕሪ ምምስጋን፣ ካልኦት ከባቢታት ተመሳሳሊ ስጉምትታት ብምውሳድ ጸገማቶም ከቃልሉ ተላብዩ። ንዓድታት ቃቕብዳ፣ ዓዲ ገልገል፣ ዓደብዛገ፣ ዝርቤንን ዓዲ ጓርን ዝጥርንፍ ምምሕዳር ከባቢ ዓደብዛገ ካብ ድባርዋ ንሸነኽ ሰሜናዊ ምዕራብ 15 ኪሎ ሜተር ርሒቑ ይርከብ። እዚ ከምዚ ኢሉ እንከሎ፣ ኣብ ከተማ ተሰነይ ምምሕዳር ከባቢ መስከረም እትርከብ ናይ መባእታ ቤት ትምህርቲ ኮኾብ ጽባሕ፣ ወለዲ ብዝወሰድዎ ተበግሶ መሰረታዊ ጠለባታ ተማሊኡላ። እቲ መደብ ጽገና ህንጻ፣ ምስራሕ ዓይኒ ምድሪ፣ ምውዳድ ጸሓያዊ ጸዓት፣ ምጽጋን ሰደቓታት፣ መዓጹን መሳኹትን ከምኡውን ካልእ ከም ዘጠቓልል ወኪል ኤሪና ሓቢሩ። ኣብ ዞባ ማእከል ዝርከባ ኣብያተ ትምህርቲ ካልኣይ ደረጃ ሓላይን ማእከላይ ደረጃ ሓርበኛታትን ኣብ ሃገራዊ መርመራታት ዓመተ ትምህርቲ 2022-23 ብሉጽ ነጥቢ ንዘመዝገቡ ሃበሩን ተምሃሮን ሸሊመን። ብ11ን 12ን ሕዳር ኣብ ዝተኻየደ ስነ ስርዓት፣ ቤት ትምህርቲ ካልኣይ ደረጃ ሓላይ ኣብ ሃገራዊ መልቀቂ ፈተና 12 ክፍሊ ካብ 3 ክሳብ ምሉእ 4 ነጥቢ ንዘመዝገቡ 92 ኣባላት 35 ዙርያ ሃገራዊ ኣገልግሎት፣ ቤት ትምህርቲ ማእከላይ ደረጃ ሓርበኛታት ድማ ኣብ ጀነራል 90ን ልዕሊኡን ንዘምጽኡ 26 ተምሃሮ ብጠቕላላ 118 ተምሃሮ'የን ንሽልማት ኣብቂዐን። ርእሰ መምህራን ናይተን ኣብያተ ትምህርቲ ኣብ ዘስምዕዎ ቃል፣ ኣብ ዝሓለፈ ዓመት ዝተገብረ ንብሉጻት ተምሃሮ ናይ ምትብባዕ መደብ ኣብቶም ዝስዕቡ ድርኺትን ቅዱስ ቅንእን ከም ዝፈጠረ ብምጥቃስ፣ ተሸለምቲ ንዝለዓለ ደረጃ ብሉጽነት ክጽዕሩ፣ ወለዲ ድማ ከተባብዕዎም ተላብዮም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ መምህር ዮሃንስ ሰሎሞንን ሓላፊ ኣሃዱ መሰረታዊ ትምህርቲ መምህር ሰርጹ ተኽላይን ድማ ዓቕምን ብቕዓትን ተምሃሮ ንምምሕያሽ ዝካየድ ዘሎ ጻዕሪ በብዓመቱ ኣብ ባይታ ዘተባብዕ ፍረ ይርከቦ ከም ዘሎ ብምሕባር፣ ጻዕሪ ተሸለምትን ተራ ወለድን ክዓዝዝ ኣዘኻኺሮም። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ን166 ተምሃሮ፣ ጽጉማት ተምሃሮ ንዓመት ሙሉእ ከምህሮም ዝኽእል ናውቲ ትምህርቲ ብሓገዝ ዓዲሉ። ዕላማ እቲ መደብ ተምሃሮ ብሰንኪ ቁጠባዊ ጸገም ካብ መኣዲ ትምህርቲ ከይበኽሩን ትሑት ተገዳስነት ከየሕድሩን ምዃኑ ዝሓበረት ሓላፊት ቤት ጽሕፈት ወይዘሮ ደሃብ ዮሱፍ፣ ኣብ ትምህርቶም ድርኺት ከም ዘሎ ኣረዲኣ። ናይ 12 ክፍሊ ትምህርቶም ንምዝዛምን ኣብ መበል 36 ዙርያ ሃገራዊ ኣገልግሎት ግቡኦም ንምፍጻምን ንሳዋ ንዝወረዱ ደቂ ስዉኣት እውን ንነፍሲ ወከፎም 2000 ናቕፋ ገንዘባዊ ሓገዝ ከም ተገብረ ብተወሳኺ ሓቢራ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደልሓሚድ እስማዒል ብወገኑ፣ ተምሃሮ ብሰንኪ ቁጠባዊ ጸገማት ካብ መኣዲ ትምህርቲ ከይርሕቁ ዝግበር ጻዕሪ ኣብ ባይታ ዝምስገን ውጽኢት ይርከቦ ከም ዘሎ ብምብራህ፣ ህዝብን መሻርኽቲ ኣካላትን ምትሕብባሮም ከዕዝዙ ጸዊዑ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ኣብ ቀረባ ግዜ ንጽጉማት ወገናት ናይ ምጥያስ መደብ ስለ ዘለዎ፣ ምምሕዳራት ከባብን ዝምልከቶም ኣካላትን ምትሕብባሮም ክብ ከብሉ ተላብዩ። ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰራዊት ማሊ ብ12 ሕዳር ኣብ ኪንዳል ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወታደራዊ ስርሒት ከም ዘበገሰ ኣፍሊጡ። በቲ ስርሒት ኣብ ልዕሊ እቶም ሽበራውያንን ሰብኣውን ንዋታውን ክሳራታት ከም ዘውረደ ዝገልጽ ሰራዊት ማሊ፣ እቲ ወፍሪ ንዘይተወሰነ ግዜ ከም ዝቕጽል ኣረዲኡ። ሰራዊት ማሊ ንሓይሎ ካብቲ ዓቃብ ሰላም ሰራዊት ሰፊሮ ዝጸንሐ መዓስከራት ኣብ ትሕቲኡ ድሕሪ ምእታዉ፣ ኣብ ልዕሊ ሽበራውያን ዘካየዶ ወፍሪ ከም ዝሓየሎ ይፍለጥ። ህላወ ግዳማዊ ሓይሊ ኣብ ልዕሊ ሽበራውያን ንዝካየድ ስርሒታት ዕንቅፋት ክኸውን ከም ዝጸንሐ እዮም ኣዘዝቲ ሰራዊት ማሊ ዝወቕሱ። ዓቃብ ሰላም ሰራዊት ሕቡራት ሃገራት ቃልሲ ኣንጻር ሽበራ ብዝብል ምኽንያት ካብ 2012 ኣብ ማሊ ከካይዶ ዝጸንሐ ወፍሪ ውጽኢት ከም ዘይተረኽቦ ይፍለጥ። እቲ ግዳማዊ ወፍሪ ምዝመዛ ጸጋታት ንምስልሳል ከም ተበገሰ ዝወቅስ መንግስቲ ማሊ፣ ኣብ መሬቱ ዓስኪሩ ዝጸንሐ ሰራዊት ፈረንሳ ክወጽእ ከም ዘገደዶ ዝዝከር እዩ። ቡርኪና ፋሶ፣ ጫድን ካልኦት ሃገራት ምዕራብ ኣፍሪቃ እውን ተመሳሳሊ ስጉምትታት ይወስዳ ምህላወን ጸብጻባት ይጠቕሱ። ምንቅስቓስ ሽበራውያን ጉጅለታት ኣብ ዞባ ሳሕል ዘስዕቦ ሰብኣውን ንዋታውን ክሳራታት ከም ዝወሰኸ ዝጋዋሕ ዘሎ ወረታት፣ ሃገራት ምዕራብ ዝኸሰሮ ጽልዋ ንምምላስ ዘካይድኦ ናይ ጸልመ ዘመተ ምዃኑ ምስቲ ዞባ ቅርበት ዘለዎም ተንተንቲ ገሊጾም። ኣብቲ ዞባ ብሓፈሻ ኣብ ማሊ፣ ቡርኪና ፋሶን ኒጀርን ድማ ብፍላይ ኣንጻር ምንቅስቓስ ሽበራውያን ዝካየድ ቃልሲ ብህዝቢ ተደጊፉ ጽቡቕ ገስጋስ የመዝግብ ከም ዘሎ ዝጠቐሱ እቶም ተንተንቲ፣ ነዚ ንምዕንቃጽ ብማዕከናት ዜና ምዕራብ ዝወሃብ ባይታ ዘይብሉ ጠቐነታት ነተን ሃገራት ናብ ተወሳኺ ወተሃደራውን ፖለቲካውን ነውጺ ንምሽማም ዝዓለመ ምዃኑ ኣቃሊዖም። ኣብ ማሊ ምንቅስቓስ ቀቢላታት ጠዋረግ ንዘመዝገቦ ዓወት ዘጉልሕን ንስጉምቲ ሰራዊት መንግስቲ ዘጸልምን መግለጺታት ብተኸታታሊ ክቃላሕ ከም ዝረአ ዝጠቐሱ ምስታ ሃገር ቅርበት ዘለዎም ተንተንቲ፣ ምዕራባዊ ዓለም ብሓፈሻ፣ ፈረንሳ ድማ ብቐንዱ ንዝሰኣነቶ ባይታ ንምምላስ ትወስዶ ዘላ ናይ ዓቕሊ ጽበት ስጉምቲ ምዃኑ ይገልጹ። ኣሜሪካን ሩስያን በብወገነን ኣብ ዝዘርግሕኦ ሓበሬታ፣ ኣብ ሶርያ ንዝንቀሳቐሱ ተጻረርቲ ምልሻታት ከም ዝደብደባ ኣፍሊጠን። ብመሰረት ጸብጻባት፣ ኣሜሪካ ምስ ኢራን ጥቡቕ ዝምድና ንዘለዎም ምልሻታት ክትድብድብ እንከላ፣ ሩስያ ድማ ብወገና ብፍቓድን ኣፍልጦን መንግስቲ ሶርያ ኣንጻር መንግስቲ ሶርያ ንዝንቀሳቐሱ ምልሻታት ከም ዝደብደበት ተሓቢሩ። ጸሓፊ ምክልኻል ኣሜሪካ ሎይድ ኦስቲን ብ13 ሕዳር ብዝሃቦ መግለጺ፣ እቲ ደብዳብ መልሰ ግብሪ ናይቲ ኣብ ልዕሊ ኣብ ዒራቕን ሶርያን ዝተደኮነ መዓስከራት ሰራዊት ሃገሩ ዝተኻየደ መጥቃዕትታት ሮኬትን ሰብ ኣልቦ ነፈርትን ከም ዝኾነ ገሊጹ። እዚ ኣሜሪካ ኣብ ሶርያ ዘካየደቶ ደብዳብ ኣብ ውሽጢ ክልተ ሰሙን ሳልሳይ ግዜ ምዃኑ ዘነጸረ እቲ ላዕለዋይ በዓል መዚ ምክልኻል ኣሜሪካ፣ ኣብ ልዕሊ መዓስከራትን ረብሓታትን ሃገሩ ዝፍጸም ዘሎ መጥቃዕትታት ምስ ዝቕጽል መልሰ ግብሩ ከም ዝሕይል ኣጠንቂቑ። ኣብ ዒራቕን ሶርያን ኣብ ልዕሊ ዓሪዱ ዝርከብ ሰራዊት ኣሜሪካን መሻርኽቱ ሃገራትን ኣብ ዝሓለፈ ሳምንታት ልዕሊ 40 መጥቃዕትታት ከም ዝተፈጸመ፣ ብሰንኩ ድማ 56 ወተሃደራት ከም ዝቖሰሉ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ሓይሊ ኣየር ሩስያ ኣብ ዞባ ኢድሊብ ንዝርከብ ዒላማታት ዘይሕጋውያን ወተሃደራውያን ጉጅለታት ክብል ዝጠቐሶም ከም ዝደብደበ ኣፍሊጡ። በቲ ናብ 13 ሕዳር ኣብ ዘውግሐ ለይቲ ዝተኻየደ ደብዳብ ብውሕዱ 34 ዕጡቓት ከም ተቐትሉን 60 ከም ዝቖሰሉን ሚኒስትሪ ምክልኻል ሩስያ ሓቢሩ። ኣሜሪካ፣ ደቡብ ኮርያን ጃፓንን ኣብ ልዕሊ ሰሜን ኮርያ ጸቕጢ ንምግባር ኣብ ዘኽእል ናይ ሚኒስተራት ምክልኻል ርክብ ኣካይደን። ኣብቲ ብ12 ሕዳር ኣብ ከተማ ሶል ደቡብ ኮርያ ዝተኻየደ ስሉሳዊ ርክብ፣ ጸጥታዊ ምምኽኻርን ካልእ ወተሃደራዊ ምትሕብባርን ከም ዘሐይል ኣፍሊጠን። ሰሜን ኮርያ ኒውክሌሳዊ ፈተነ ከተካይድ ከም ትኽእል ዝኣመታ ኣሜሪካ፣ ደቡብ ኮርያን ጃፓንን ንምግትኡ ቅድመ ምድላዋት ክገብራ ምዃነን ኣብቲ ናይ ሚኒስተራት ምክልኻል ርክብ ኣነጺረን። እዚ ከምዚ ኢሉ እንከሎ፣ ሰሜን ኮርያ ሰለስቲአን ሃገራት ንዘካየድኦ ርክብ ተኹታኺ ክትብል ብምግላጽ፣ ንቅልውላው ሓውሲ ደሴት ኮርያ ከም ዘብእሶ ኣጠንቂቓ። ኣሜሪካ ኣብ ከባቢ ሓውሲ ደሴት ኮርያ እተካይዶ ዘላ ወተሃደራውን ፖለቲካውን ምንቅስቓሳት ኣብዚ ዓመት እዚ መሊሱ ከም ዝዛየደ ጸብጻባት ይጠቕሱ። ነቲ ምንቅስቓሳት ብትሪ እትቃወሞ ሰሜን ኮርያ ክመጻ ዝኽእል ስግኣት ንምምካት ኒውክሌሳዊ ኣጽዋር ኣብ ተጠንቀቕ ክትገብር ከም ተገደደት ክትገልጽ ጸኒሓ እያ። ኣሜሪካ ናብቲ ዞባ ኒውክሌሳዊ ኣጽዋር ዝዋደደለን ሳብማሪናትን ነፈርቲ ኲናትን ልኢኻ ከም ዘላ ይፍለጥ። ዋንነት ኣሜሪካ ዝኾነት ሄሊኮፕተር ብ12 ሕዳር ኣብ ምብራቓዊ ማእከላይ ባሕሪ ወዲቓ ብምሕምሻሻ ሓሙሽተ ኣባላት ሰራዊት ኣሜሪካ ከም ዝሞቱ ቤት ጽሕፈት ፔንታጎን ሓቢሩ። ንጠንቂ ናይቲ ሓደጋ ዘነጽር ሓበሬታ እኳ እንተዘየለ፣ ፔንታጎን ግና እታ ሄሊኮፕተር ኣብ ልምምድ ኣብ ዝነበረትሉ እዋን ከም ዝወደቐት ገሊጹ። እታ ሄሊኮፕተር ኣሜሪካ ንእስራኤል ንምድጋፍ ናብ ማእከላይ ባሕሪ ካብ ዘዋፈረተን ነፈርቲ ክትከውን ከም ትኽእል ግምታት ኣሎ። ኣሜሪካ ብፍላይ ድሕሪ ምውላዕ ግጭት እስራኤልን ምንቅስቓስ ሓማስን ናብ ማእከላይ ባሕሪ እትገብሮ ወተሃደራዊ ምንቅስቓስ ከም ዘዕበየቶ ናይ ቀረባ ተዓዘብቲ ይሕብሩ። ኣብ ኒው ዴልህን ከባቢኣን ህንዲ ተኸሲቱ ዘሎ ብከላ ኣየር ብ12 ሕዳር ምሸት ሃይማኖታዊ በዓል ዲዋሊ ንምጽምባል ዝተተኮሰ ርችታት ብዝፈጠሮ ዔግታ ትኪ ከም ዝወሰኸ ተጋዊሑ። ኣብ ጽምብል ዲዋሊ ርችት ምትኳስ ካብ ዝእገድ ዓመታት ኣቑጺሩ እኳ እንተኾነ፣ ዛጊት ግን ኣብ ተግባር ከም ዘይወዓለ እዩ ዝሕበር። ምምሕዳር ኒው ደልሂ ብከላ ዘስዕቦ ጥዕናዊ ጸገማት ንምንካይ፣ ኣብያተ ትምህርቲ፣ መዘናግዒ ሸነኻትን መስሕብ በጻሕትን ካልእ ህዝባዊ ቦታታትን ክዕጾ ትእዛዝ ክህብ እንከሎ፣ ነበርቲ ጥንቃቐ ክገብሩ ምጽውዑ ይፍለጥ። ኣብዚ ልዕሊ 20 ሚልዮን ህዝቢ ዝርከቦ ከባቢ፣ ምንቅስቓስ ተሽከርከርቲ ብምጉዳል፣ ከምኡውን በከልቲ ኢንዱስትርያውያን ህንጻውን ንጥፈታት ንግዜኡ ብምቁራጽ፣ ነቲ ብከላ ንምንካይ ስጉምቲ ከም ተወስደ እውን ይሕበር። ብ10 ሕዳር ድሕሪ ዝወቕዐ ዝናብ ተኸሲቱ ዝቐነየ ብከላ ኣየር ብኸፊል እኳ እንተጎደለ፣ ምስ ምትኳስ ርችታትን ምምላስ ተጓዲሉ ዝነበረ ንጥፈታትን እታ ከተማ ግን ኣብ ብከላ ክብ ከም ዝበለ እዩ ዝሕበር። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስን ወራሲ ዓራት ስዑድያ ኣሚር መሓመድ ቢን ሳልማንን ኣብ ምድንፋዕ ክልተኣዊ ዝምድና ዘትዮም። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሞይኦም ውፉይ ኣበርክቶ ክገብሩ ድሉዋት ምህላዎም ኣረጋጊጾም። ኣብ ከተማ ከረን ኣብ ምርግጋጽ መሰላት ቆልዑን ምውጋድ ሃሳይ ልምድታትን ዘተ ተኻይዱ። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ገዚፍ ወታደራዊ ስርሒት ኣበጊሱ። ብጉዳይ ሽበራውያን ኣብ ዞባ ሳሕል ዝጋዋሕ ዘሎ መግለጺታት ናይ ጸለመ ዘመተ ምዕራብ ምዃኑ ተሓቢሩ። ኣሜሪካን ሩስያን ኣብ ሶርያ ንዝንቀሳቐሱ ተቐናቐንቲ ምልሻታት ከም ዝደብደባ በብወገነን ኣፍሊጠን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰናይ።